ሰላም ሰላም ብሩኻት ኣሕዋተይን ኣሓተይን፣ ናይዚ መደብ ተኸታተልቲ፣ ኣብ ቀረባን ርሑቕን ዘለኹም ሰማዕቲ፣ ካብ እግዚኣብሔር ኣቦና ካብ የሱስ ክርስቶስ መድሓኒና ሰላምን ምሕረትን ምስ ነፍሲ ወከፍኩም ክኸውን እምነ። እምበኣር በዚ ርእሲ እዚ ሎሚ ክንመሃር ኢና። ናይ ቤት ኣምላኽ ዘይምጥዓይ ንኹሉ ለኪምዎ ብዝብል ኣርእስቲ ካብ ቃል ኣምላኽ ክንመሃር ኢና። ናይ ቤተ ክርስቲያን ዘይምጥዓይ፣ ናይ ቤት ኣምላኽ ዘይምጥዓይ፣ ናይ እቶም ህዝቢ ኣምላኽ ከም ዝግባእ ዘይምምልላስ ንኹሉ ለኪምዎ። በዚ ርእሲ እዚ ክንመሃር ኢና እሞ እግዚኣብሔር ክዛረበናን ክንሰምዕን ከነስተውዕልን ንጸሊ። ቅዱስ ኣቦ፣ የመስግነካ ኣለኹ። ክብሪ ኩሉ ብሽም የሱስ ንዓኻ ይኹን። ካብ ዘለኣለም ንዘለኣለም ስምካ ይባረኽ። ካብ ዘለኣለም ንዘለኣለም ስምካ ይባረኽ። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። በዚ ቃል እዚ ክንመሃር እሞ ኣበይ ጎዲልና ከም ዘለና፣ ብሰንክና ድማ ኩሉ ተለኪሙ ከም ዘሎ ክንፈልጥ እሞ ካብ ርእስና ወፂና፣ ናይ ርእስና ሓዲግና፣ ከም ፍቓድካ ብምምልላስ ንኻልኦት ንበረኸት ክንከውን፣ ነቲ ንሽምካ ንፀርፊ፣ ንኻልኦት ኣህዛብ ድማ ንመርገም ኮይንናዮ ዘለና ኩሉ ክዕረ፣ ሕጂ ይኣክል ክትብል፣ ንህዝብኻ ናብ ኣእምሮ፣ ናብ ልቦና፣ ናብ ምስትውዓል፣ ናብ ምሕረት፣ ናብ ፍቕሪ ክትመልሶ ብሽም የሱስ ክርስቶስ ንጽሊ። ጎይታ ይከኣለካ እሞ ኣባኻ ንውከል፣ ብኣኻ ተስፋ ንገብር፣ ብየሱስ ክርስቶስ ስም ኣሜን። ናይ ቤት ኣምላኽ ዘይምጥዓይ ንኹሉ እዩ ለኪምዎ። ምኽንያቱ ኣብ ካልኣይ ቆሮንጦስ 10ይ ምዕራፍ ካብ 3 ስጋዕ 6 ምእዛዝኩም ምስ ተፈጸመ ኢልዎም ንሰብ ቆሮንጦስ፣ ነቲ ዘይምእዛዝ ክንቀጽዖ ተዳሊና ኣለና ኢሉ። ንሕና ምስ ተኣዘዝና እግዚኣብሔር ብኣናን ምሳናን ኮይኑ ነቲ ዘይእዘዝ መንበርከኾ ነይሩ። ከመይ ኢልካ ከምኡ ትብል ትህሉ ትኸውን። መጽሓፍ ቅዱስ ከምኡ ስለ ዝብል ኣብ መዝሙረ ዳዊት 81 ንደቂ እስራኤል ከምዚ ኢልዎ ካብ 8 ክሳዕ 16፣ ወህዝበይ ክምስክረልካስ ስማዕ፣ ወእስራኤል ኣየ እንተ ትሰምዓኒ፣ ካልእ ኣምላኽ ኣብ ማእከልካ ኣይኹን፣ ንኻልኦት ኣምላኽ እውን ኣይትስገድ። ኣነ እግዚኣብሔር እቲ ካብ ምድሪ ግብፂ ዘውፃእኩኻ ኣምላኽ እየ። ኣፍካ ሃህ ኣብል፣ ኣነ እውን ክመልኦ እየ። ህዝበይ ግና ንድምፀይ ኣይሰምዖን፣ እስራኤል ድማ እሺ ኣይበለንን። ብምኽሪ ርእሶም ኪመላለሱስ ኣብ ጽንዓት ልቦም ሓደግክዎም። ኣየ ህዝበይ እንተ ትሰምዓኒ፣ እስራኤል ቤተ ክርስቲያን እውን ንበሎ ሓደ እዩ ኩሉ፣ እንተ ብመንገደይ እንተ ዝኸይድ ንጸላእቶም ቀልጢፈ መዋረድክዎም፣ ኢደይ እውን ናብቶም ተጻረርቲ ምመለስኩ። እግዚኣብሔር ጸላእቱ ምተገዝእዎ ነይሮም፣ ዘመኖም ከኣ ንዘለኣለም ምኾነ። ስብሒ ስርናይ መብላዕኩኻ፣ ካብ ከውሕስ መዓር መጽገብኩኻ ነይረ ኢሉ። ስብሒ ስርናይ ብሰማይ ብምድሪ ጠልን በረኸትን ክኸውን፣ ካብ ከውሒ መዓር መጽገብኩኻ፣ ካብቲ ምንም ተስፋ ዘይብሉ ካብዚ ደኣ እንታይ ይወፅእ ዝበልካ በረኸት ይወፅእ፣ ሰላም ብምድሪ እውን እንተኾነ። ስለዚ ንጸላእቶም ቀልጢፈ ኣብ ትሕቲ እግሮም መቐጥቀጥቅዎም ነይረ ኢሉ፣ ብመንገደይ እንተዝኸዱ። ስምዑ፣ ቤተ ክርስቲያን እግዚኣብሔር ተትእዘዝ፣ ከም ፍቓድ ኣምላኽ ተትመላለስ፣ ብምኽንያታ ነቶም ኣብ ዙርያኣ ዘለዉ ከይተረፈ ሰላምን ዕረፍትን ምሃቦም። ናይ ቤተ ክርስቲያን ዘይምጥዓይ ግና ንኹሉ ኣባላሽዎ። ኩላቶም ደቅኺ ብእግዚኣብሔር ተማሃሩ ክኾኑ እዮም፣ ሰላም ደቅኺ ድማ ዓብዪ ክኸውን ኢሉ። ብጽድቂ ክትጸንዒ ኢኺ እሞ ትፈርህዮ የብልክን። ካብ ግፍዒ ርሓቒ፣ ስምባድ ኣይክቐርበክን እሞ ካብኡ ርሓቒ። እንሆ ካባይ ደኣ ኣይኮነ እምበር ሓቢሮም ይተኣኻኸቡ ኣለዉ። ዝኾነ እንተኾነ እቶም ዝጻረሩኺ ወይ ክጻረሩኺ ዝሰማምዑ ኩሎም ኣብ ቅድሚኺ ክወድቁ እዮም። መኣስ? እንሆ ነቲ ሕመት ነፊሑ ዘጉህሮ መሳርያ ዕዩኡ ኸዓ ዝገብር ኣንጠረኛ ኣነ እየ ዝፈጠርክዎ። ኣነ እውን እየ ነቲ መጥፍኢ ከብርስ ኢለ ዝፈጠርክዎ። ንኣኺ ክወግእሉ እተሰርሐ ኣፅዋር ኩሉ ኣይክጠቅምን እዩ። እቲ ንፍርዲ ዝትንስኣኪ ኩሉ ልሳን ድማ ክትረትዒ ኢኺ። እዚ እዩ ርስቲ ባሮት እግዚኣብሔር፣ ጽድቆም እውን ካባይ እዩ ይብል እግዚኣብሔር። ሰላምና ተሓልዩ እግዚኣብሔር ምሳና ኮይኑ መዓየ። ሎሚ ግን እግዚኣብሔር ምሳና ወፂኡ ድዩ? እቲ ማሕደሪኡ ክኸውን ክኸብረሉ ዝተገብረ ሕብረትን ቤት መቕደስን መዕረፊኡንሲ መጓሃይኡ ኮይኑ ስለ ዘሎ ምሳና ክወፅእ ኣይተኻእለን። ንሕና እኳ ንርእስና ኣብ ውርደት ኢና ዘለና። ስለዚ እግዚኣብሔር ምሳና እንተዝኸውን፣ እንተንእዘዞ እሞ ከም ፍቓዱ እንተንመላለስ፣ ምእንታና ኢሉ እግዚኣብሔር ነቶም ኣብ ዙርያና ዘለዉ ሰላም ኣሃቦም። ከምዚ ይብል ቃል ኣምላኽ፣ ጎይታና የሱስ ክርስቶስ ኣብዛ ምድሪ እዚኣ ባህ ኣቢልዎ ናብ ሰማይ ምስ ዓረገ፣ ኣብ ሰማይን ኣብ ምድርን ስልጣን ተዋሂቡኒ ኣሎ ኢሉ። ስለዚ ኺዱ ብዘሎ ፍጥረት ወንጌል ስበኽሉ፣ ንዓይ እዩ ሂቡና ኣምላኽ ኢሉ። ከመይ? ኣብ መዝሙረ ዳዊት ምዕራፍ 2 ከምዚ ኢልዎ ነይሩ፣ ኣነ ኣብ ጽዮን ኣብ ቅዱስ ከረነይ ንጉሰይ ሸምኩ ይብል። እቲ ምዱብ ምኽሪ እነግር ኣለኹ። እንታይ እቲ ምዱብ ምኽሪ? እግዚኣብሔር በለኒ፣ ንስኻ ወደይ ኢኻ፣ ኣነ ሎሚ ወለድኩኻ። ሞይቱ ዝተንስአ ክርስቶስ ብዛዕባኡ ከም ዝኾነ ዕብራውያን ምዕራፍ 1 ካብ 5 ክሳዕ 14 ተዛሪብዎ ኣሎ። እግዚኣብሔር ይመስገን። ኣብ ዕብራውያን 13 እውን ደጊምዎ ኣሎ። እሞ እንታይ ኢልዎ? ንስኻ ወደይ ኢኻ፣ ኣነ ሎሚ ወለድኩኻ ኢሉ ብትንሳኤኡ ከመልክት። ኣሕዛብ ንርስትኻ፣ ወሰናት ምድሪ ንጥሪትካ ክህበካስ ለምነኒ። እኳ ደኣ እግዚኣብሔር ባዕሉ እዩ ለምነኒ ዝብሎ ዘሎ። ስምዑ፣ ብሽም ጻዕሪ ኮነ ብሽም ካልእ ኣይኮነ፣ ንእግዚኣብሔር ባህ ተብሎ ቤተ ክርስቲያን ኣብ ግብሪ ሃዋርያት ምዕራፍ 2 ዝድሕኑ ነፍሳት ኣብ ጸጽባሕ እግዚኣብሔር ናብታ ማሕበር እዩ ዝውስኽ ነይሩ፣ ባህ ስለ ዝበሎ። ኣብ ምዕራፍ 5 ኸ ሓደ እኳ ደፊሩ ካብቶም ኣሕዛብ ክሳዕ ዘይጽንበሮም ፍርሃት ኮይኑ፣ ዓመፅ ምስ ተሳዕረ፣ ዓመፅ ምስ ተረኽበ እሞ ኣብ ቁፅፅር ምስ ወዓለ፣ ኣብ ምዕራፍ 11 ኸ ኣብ ኣንጾኪያ ኢድ ኣምላኽ ምስኦም ነይራ። ከምቲ ክርስቶስ ዝገብሮን ናይ ክርስቶስ ጸጋ ናብኦም ስለ እተረኣየ ኸዓ ክርስትያን ዝብል ስም ሂቦሞም። ሎሚ ቤተ ክርስቲያን ክርስትያን ከምቲ ዝግባእ ስለ ዘየለ፣ ብሰንኪ ናይ ቤተ ክርስቲያን ዘይምጥዓይ ንኹሉ ኣይጠዓሞን። እኳ ደኣ ሓጢኣትን ዓመፅን እናሰዓረረ፣ ሰይጣን ድማ እናናወፀ ክኸይ ዝገብሮ ዘሎ ናይ ቤተ ክርስቲያን ዘይምጥዓይ እዩ፣ ናይ ቤተ ክርስቲያን ውድቀት እዩ። እምበኣር እዚ ካብ ፈለጥና፣ ማሕበር ኣምላኽ ሎሚ ስጋዊት፣ ጎይታ ዝጉህየላ፣ ሓይሊ ዘይብላ ብምዃና፣ እቲ መርገማ ንኹሉ ህዝቢ ዕረፍቲ ከምፅእ ኣይከኣለን። ኣብ ቀዳማይ ዜና መዋዕል 15 ካብ 1 ስጋዕ 6 ብዘይ ሕጊ፣ ብዘይ ናይ ሓቂ ኣምላኽ፣ ብዘይ ቃል ኣምላኽ ስለ ዝነበሩ፣ ኣብ ንሓድሕዶም ኣብቶም ህዝቢ ሰላም ከም ዘይነበረ ተዛሪቡ ኣሎ። ኣብ ቤተ ክርስቲያን ሎሚ ባእሲ ከም ሰብ ቆሮንጦስ ምዕራፍ 3፣ ቀዳማይ ቆሮንጦስ ካብ 4 ስጋዕ 7 ዘሎ፣ ቅንእን ባእስን ካብ ዝህልወኩም ከም ባህሊ ኣህዛብ ዶ ትኸዱ የለኹም? ካብ ዓለማውያን ብምንታይ ትሕሹ ኢሉ። ኣብ ሆሴዕ ሻምናይ ምዕራፍ ድማ እንታይ ኢሉ? እስራኤል ተዋሕጠ፣ ዘይጠቅም ኣቕሓ ኾነ፣ ንኣህዛብ መሰለ። ኣብ ሆሴዕ ሓጎስካ ክሳዕ እልልታ ኣይኹን ኢሉ ክረግሞ ከሎ ንርኢ። ዘሕዝን እዩ። ኣብ ሆሴዕ ይብል ኣለኹ። ኣብ ሆሴዕ ሲ እንታይ ይብል ኣሎ? ኣብ ምዕራፍ 13፣ ይቕሬታ፣ ኤፍሬም ምስ ዝዛረብ ስምባድ ይኸውን ነበረ፣ ንሱ ኣብ እስራኤል ልዕል በለ። ንበዓል ብምግልጋሉ ግና ምስ በደለ ሞተ። ሕጂ ኸዓ እናወሰኹ ሓጢኣት ይገብሩ ኣለዉ። ንሳቶም ንርእሶም ከም ምስትውዓሎም ገይሮም ጣዖታት፣ ብሩሮም ፍሱስ ምስልታት ይገብሩ ኣለዉ። እሞ ክሳዕ ዕልልታ ኣይትተሓጎስ ኢሉ። ክሳዕ ዕልልታ ኣይትተሓጎስ። የሕዝን እዩ። ኣብ 8ይ ምዕራፍ ቁፅሪ 8፣ እስራኤል ተዋሕጠ፣ ሕጂ ኣብ ማእከል ኣህዛብ ባህ ከም ዘይብል ኣቕሓ ኮነ። ባህ ዘይብል ኣቕሓ፣ ክቡር ኣቕሓ፣ ንበዓል ቤት ጠቅም ክኸውን እናተገቦ፣ ናይ ምሕረት ኣቕሓ ክኸውን እናተገቦ። እምበር እዚ ፈሊጥናሲ ተዋሒጥና ኣለና እሞ ልዕል ክንብል ይፅዋዓና ኣሎ። ቁፅሪ 11 ቁፅሪ 7 ሆሴዕ፣ ህዝበይ ካባይ ንምኽዳዕ ልቡ ተሰቕለ፣ ናብቲ ልዑል ፀዊዕዎም ክነሶምሲ ልዕል ዝብል ሓደ እኳ የለን። ተዋሒጥካ ኣለኻ፣ ልዕል በል። ኣብ ከረን ዘላ ከተማ ክትክወል ኣይከኣላን። ጨው ምድሪ ብርሃን ዓለም ክንከውን ልዕል ኢልና ክንረአ እዩ ጎይታ ፀዊዕና። ከም ብርሃናት ኣብ ዓለም እትበርሁ እዩ ዝብል ፊልጲ ምዕራፍ 2 ካብ 12 ክሳብ 16። እሞ እዚ እንተ ደኣ ተረዲኡና ኮይኑሲ እንታይ እየ ዝብል ዘለኹ? እቲ ዘለናዮ ሃለዋት ንህዛብ ዕረፍቲ ዘይምህላዎም እኳ ደኣ ሕማቕ ኣብነት ብምዃን ካብቲ ዘለዎ ንኸይወፁን መህደምን መዕቆብን ክትከውን ዝግባእ ቤተ ኣምላኽ ካብ ርሑቕ ሪኦም ሰሚዖም ይትረፈኒ ክሳዕ ዝብሉ ዝኾኑሉ ምኽንያት ኢና ዘለና። እምበር ኣብ መልእኽቲ ያዕቆብ ምዕራፍ 4 ውግእ፣ ባእሲ ኣብ ንሓድዶም፣ ስጋዊ ትምኒት፣ ገለ ክትከውን ምድላይ፣ እቲ ሓደ ነቲ ሓደ ብቕንኢ፣ ውዳሴ ኸንቱ። ስማዕ፣ ንርእስኻ ክትነብር ክትብል፣ ንርእስኻ ክትነብሪ ክትብሊ፣ እቲ ዕላማ እግዚኣብሔር፣ እቲ ንብዙሓት ንበረኸት ክንከውን ዝመደቦ ምኽሪ ይወድቕ ከም ዘሎ ፍለጥ፣ ፍለጥ። ስለዚ እግዚኣብሔር በታ ማሕበሩ፣ በታ ባህ ትብሎ ማሕበሩ ግና ነቶም ምስኣ ኣብ ዙርያኣ ዘለዉ ኣህዛብ ብሰላም ከንብሮም ጽሑፍ እዩ። ኣብ መዝሙር ዳዊት 145 ካብ 17 ክሳብ 19 ከምዚ ይብል፣ እግዚኣብሔር ብኹሉ መንገዱ ጻድቕ እዩ፣ ብኹሉ ግብሩ እውን ሕያዋይ እዩ። እግዚኣብሔር ንጽውዕዎ ኩሎም፣ ብሓቂ ንጽውዕዎ ኩሎም ቀረበኦም እዩ ምስ በለስ፣ ፍቓድ እቶም ዝፈርህዎ ይገብር፣ ኣውያቶም ከዓ ይሰምዕ፣ የድሕኖም። ፍቓድና ክገብር እንተ ደኣ ኮይኑስ፣ ኣብ ፍቓዱ ኣቲና ምስ እግዚኣብሔር እንሰማማዕ ክንከውን ኣለና። ሎሚ ግን ብመገዲ ፍቓድና ስለ ንኸይድ፣ ከም ኣህዛብ እኳ ደኣ ሓለፋ ኣህዛብ ኣብ ቤትና፣ ኣብ ቤት ኣምላኽ፣ ኣብቲ ህዝቢ ኣምላኽ ዝእከበሉ ነውሪ፣ ሓጢኣት፣ ርኽሰት ተረኺቡ። ኤርምያስ ምዕራፍ 11 እንታይ ኢሉ? ፈታውየይ ኣብ ቤተይ ሓጢኣት እናገበረ ምሳይ እንታይ ሕብረት ኣለዎ ኢሉ። ቁፅሪ 15፣ ፈታውየይ ግብሪ እከይ እናገበረስ ኣብ ቤተይ እንታይ ኣለዎ? መብፅዓኻን እተቐደሰ ስጋኻን ዶ እከይ የርሕቐልካ እዩ? ብምንታይ ደኣ ትሕጎስ ኣለኻ? ብምንታይ ትሕጎስ ኣለኹ? ብምንታይ ትሕጎስ ኣለኻ? ፈታውየ ኢሉ ጎይታ የፍቅረካ እየ እናበልካ፣ የፍቅረካ እየ እናበልኪ፣ እናበልና ግብሪ እከይ እናገበረስ ኣብ ቤተይ እንታይ ኣለዎ? እንታይ ኣለኪ? እንታይ ኣለካ? ስማዕ፣ ስምዒ። ከም ድላይካ እናተመላለስካ ኣምላኽ ኣምላኽ እናበልካ ኣይተሸግር ሰብ። ምዕራፍ 7 እንታይ ኢሉ? ቤት መቕደስ፣ ቤት መቕደስ፣ ቤት መቕደስ እናበሉ ኣብ እከይ ይጸንዑ፣ ኣብ ቃላት ሓሶት ይውከሉ። እምበኣር መገድኹምን ግብርኹምን ኣጸብቑ ኢልዎም። ቤት መቕደስ፣ ቤት መቕደስ፣ ቤት መቕደስ። ሕጂ ኸ የሱስ ጎይታ እዩ፣ የሱስ ጎይታ እዩ፣ የሱስ ጎይታ እዩ እናበልካ ፍቓዱ ዘይትገብር፣ ፍቓዱ ዘይትገብሪ፣ መልክዕ ኣምላኽ ዘበላሸና፣ ሎሚ ንኻልኦት ዕረፍቲ ዘይምዃን ንሕና ኢና እቲ ምኽንያት። ስለዚ ተመለስ፣ ንመለስ። ኣብ ኢሳያስ 49፣ እቲ ምስ ፈጣሪኡ ዝካታዕ ወይሉ፣ ንሱ ገልዒ ኣብ ማእከል ኣጋልዕ ኢሉ፣ ብናይቲ ዝመጽእ ሕተቱኒ ኢሉ፣ ብዛዕባ ደቀይን ግብሪ ኢደይን ኣዝዙኒ። ብዛዕባ እቲ ዝመጽእ ሕተቱኒ፣ ብዛዕባ ደቀይን ግብሪ ኢደይን ከዓ ኣዝዙኒ ዝብል እግዚኣብሔር እዩ። እንታይ ማለት እዩ? እግዚኣብሔር ሲ ከም ፍቓድካ ጌርና ኢና እሞ፣ ስለዚ ከምቲ ዝበልካዮ ተስፋታት ግበረልና ክትብሎ ከለኻስ ደስ ኢልዎ ይገብር። ስምዑ እንዶ፣ ኣብ መጽሓፍ ምሳሌ 16 ፍቕዲ 7፣ እግዚኣብሔር ብመንገዲ ሓደ ሰብ ባህ እንተበሎ፣ ነቶም ጸላእቱ እኳ ምስኡ ብሰላም የንብሮም። ዝጸልኡኻ ከለውሲ ብምኽንያትካ ሰላም ይረኽቡ። ብምኽንያትኪ ቤት ኣምላኽ ናይ ሓቂ ዓንድን መሰረትን ናይ ሰላም ቦታ፣ ናይ ህይወት ቦታ፣ ናይ ብርሃን ቦታ፣ ናይ ኣምላኽ ቦታ ጸላኢ ኣትይዋ። ስምዑ፣ ነናይ ርእስኻ ክትነብር ንምኽሪ እግዚኣብሔር ኣባላሽኻ ጥራይ ዘይኮነስ፣ ነቶም እግዚኣብሔር ብኣይን ብኣኻን ኣቢሉ መልእኽቲ ክኾኖም ምኽሪ ዘባላሸና፣ ነቲ ሓሳብ ኣምላኽ ከኣ ዕላምኡ ዘስሓትና ኢና። ማቴዎስ ምዕራፍ 23፣ ሓንቲ ነፍሲ ከተምጽኡ ባሕርን ምድርን ትዘሩ፣ ምስ ገበርኩምዎ ኸ ካዕበት ወዲ ገሃነብ ትገብርዎ ኢሉ። ዘዝመጸ ነቲ ሕማቕ ትምህርቲ እናተማሃረ፣ ካባኺ ሕማቕ ዘረባ እናሰምዐ ኩልኻ ትባላሾ። ብዘመን ኢሳይያስ ምዕራፍ 6 ዑዝያ ናብ ቤት መቕደስ ኣትዩ ኩሉ ስለ ዘባላሸወ፣ ንጉስ ዑዝያ ከናፍረይ ዝርኹስ ኣብ ማእከል ከናፍሩ ዝርኹስ ህዝቢ ነብር ኣለኹ። ናይ ኩሉ ሰብ ኣፍ ረኺሱ። ስማዕ፣ ተቐደስ፣ ንቀደስ፣ ናይ ኣምላኽ ብደሙ ዘጥረየና ምዃንና ፍለጥ። እምበኣር ብሓደ ሰብ ባህ እንተ ኢልዎ ብሰላም እዩ ዘንብር። ሕዝቅኤል 22 ካብ 29 ክሳዕ 30። እቲ ህዝቢ እቲ ሃገር ዓመፀ፣ ከተረ፣ ንሽጉርን ድኻን ገፍዐ። መሳፍንቲ፣ ነቢያት፣ ካህናት ብምልኦም ንመጻእተኛ እውን ኣጨነቐ። ኣነ ኸየጥፋስ ነቲ ቀጽሪ ዘጣጥእ ምእንቲ እታ ሃገር እውን ኣብ ቅድመይ ኣብቲ ምንቃዕ ኣብቲ ፈሪሱ ዘሎ ዝቐውም ኣብ ማእከሎም ሓደ ሰብኣይ ደለኹ። ግናኸ ሓደ እኳ ኣይረኸብኩን። ስለዚ ኸኣ ኩራይ ኣብ ልዕሊኦም ኣፍሰስኩ፣ ብሓዊ ነድረይ ኣጥፋእክዎም፣ መንገዶም ኣብ ልዕሊ ርእሶም መለስኩሎም ይብል እግዚኣብሔር። ሓደ ሰብ። ስለዚ ብሓደ ሰብ ባህ እንተ ኢልዎ እግዚኣብሔር ምእንትኡ ክብል ባህ ዘብሎ ሰብ ተደኣ ተረኺቡ። ኣብ ዘሌዋውያን 16 ብዓመፅ እቲ ህዝቢ ምስቶም ዓመፅቲ ስለ ዝሓበረ ጥፍኣት ይልሕም ነይሩ። ኣብ መንጎ ምውታንን ህያዋንን ደው ኢሉ ኣሮን ግና ነቲ መዓት ኣቋሪፅዎ፣ ደው ከም ዝብል ገይርዎ። ኣብ ዘፍጥረት ከ ንሰዶምን ገሞራን ከጥፍኣ ምስ ደለየ እግዚኣብሔር፣ እቲ ክገብሮ ዝሓሰብኩ ካብ ኣብርሃም ፈታውየይ ዶ ክሓብኦ እየ ኢሉ ሰዶምን ገሞራን ከጥፍኣ ከም ዝወረደ ነጊርዎ። ኣብርሃም ከ እንታይ ኢሉ? እታ እግዚኣብሔር እሞ ነቲ ጻድቕ ምስ ረሲእ ዶ ትልክሞ ኢኻ? ኖ፣ ካባይ ይርሓቕ። ንጻድቕ ምስ ረሲእ ኣይልክምን እየ ኣነ። እሞ 50 ጻድቃን ኣይርከቡን? ተተረኺቦም ደኣ ምሕራ ብምኽንያቶም 50። ሓሙሽተ ደሓን ይጉደል እሞ እታ እግዚኣብሔር 45 ከይርከብዋ ተተረኺቦም ኣነ ደሓን። 30 ኸ? 40 ኸ? 30 ኸ? 20 ኸ? 10 ኸ? ይምሕራ። ብምኽንያቶም ምእንቲ እቶም ጻድቃን ኢለ። ሎሚ ግን ስኢኑ ስለዚ ደምሲስዋ። ጻድቕ ንረሲእ ዕለቱ የንውሕ። ጻድቕ ስለ ዘሎ እዛ ምድሪ ኣላ። ቤት ኣምላኽ ቅዱሳን ስለ ዘለዉ፣ መንፈስ ቅዱስ ስለ ዘሎ፣ እቲ ጸረ ክርስቶስ ከይግለጽ፣ እቲ መፍረስ ሕጊ ከይግለጽ ገይርዎ ኣሎ። ሎሚ ግና ቤተ ክርስቲያን ስለ ዝወደቐት፣ ንጸረ ክርስቶስ ዘቀላጥፉ ብኹሉ ኩርናዕ ንምድሪ ይዓዝዋ፣ ይኸብዋ። ንቤት ኣምላኽ ከ ይጠማመትዋ፣ ክውሕጥዋ ድማ ቁሩብ ተረፎም። ሰዓት ሕጂ እዩ። ካልእ ከ ኣብ ኢያሱ ምዕራፍ 6 ምዕራፍ 2 ብዛዕባ እታ ረሃብ ኣመንዝራ ኣብ ያሪኮ ኣብቲ መንደቕ ነታ ከተማ ዝኸብብ ኣብቲ ላዕሊ ቤት ሰሪሓ ዝነበረት ነቶም ክልተ ሰለይቲ ስለ ዘድሓነቶም እምበኣር ክንምለስ ከለና ነዚ ሃገር እዚኣ ክንወቕዓ ከለና ምልክት ቀይሕ ገመድ ካብ ቤትኪ ኣንጠልጥሊ፣ ደቅኺ፣ ቤተሰብኪ፣ ኣቦኺ፣ ኣዴኺ ምሳኺ ሓዝዮም። ብምኽንያታ ዶ ይድሓንን እዮም? ብምኽንያታ ዶ ህይወት ኣይረኸቡን እዮም? ብሓደ ሰብ ባህ እንተበሎ እግዚኣብሔር ነቶም ጸላእቱ እኳ ብሰላም የንብሩ። ሎሚ ቤት ኣምላኽ ናይ ርእሳ ዝገብሩ ጥራይ መሊኣ ፍቓድ ኣምላኽ ዘይገብሩ ጉህሎ እግዚኣብሔር። እቲ ህዝቢ ድማ ናብ ዕረፍቲ ከይመጽእ ተኸልኪሉሉ። ብምኽንያታ ኣብ ዙርያና ዘለዉ ሰላም ከይረኽቡ ድማ ንሕና ኣብ ቤትና ዕግርግር፣ ኣብ ቤተ ክርስቲያን ባእሲ፣ ቅኒ፣ ሻራ ብሽም የሱስ ክርስቶስ ንመለስ። ውድቀትና ኣዝዩ ብዙሕ እዩ። እዚ ኣብ ኢያሱ ምዕራፍ 2 ብምሉኡን ኣብ ኢያሱ ምዕራፍ 6 ፍቕዲ 22 23 ከምዚ ይብል፣ ኢያሱ ድማ ነቶም ነቲ ሃገር ዝሰለዩ ክልተ ሰብኣይ ናብ ቤት እታ ኣመንዝራ ሰበይቲ እተው እሞ ከምቲ ዝመሓልኩምላ ነታ ሰበይትን ምስኣ ንዘሎ ኩሉን ካብኣ ኣውፅኡ በሎም። እቶም ኣጉባዝ እቶም ሰለይቲ ኣትዮም ንረሃብን ነቦኣን ነዲኣን ንኣሕዋታን ዘለዋ ኩሉን ኣውፅኡ፣ ንብዘሎ ዓሌታ ድማ ኣውፅኡ፣ ኣብ ወፃኢ ሰፈር እስራኤል ኣቐመጥዎ ይብለና። ብምኽንያታ እግዚኣብሔር ይመስገን። ኣብ ግብሪ ሃዋርያት ትፈልጡ ዲኹም? ኣብ ግብሪ ሃዋርያት 27 ጳውሎስ ብዘይገበሮ ብወንጌል ተኣሲሩ ካብ የሩሳሌም ኣብ ምዕራፍ 20 ብመንፈስ ቅዱስ ተኣሲረ ናብ የሩሳሌም ይኸይድ ኣለኹ ኢሉ። ኣብ ምዕራፍ 21 ኣጋቦስ በዓል ዘቐና እዚኣ ከምዚ ገይሮም ኣይሁድ ናብ ኣህዛብ ኣሕሊፎም ክብዎ እዮም ምስ በለ ተኣሲሩ ድሕሪ ክንደይ ፍርድታት ናብ ሮማ እትኸይድ መርከብ ምስቶም ዓመፅቲ 276 ነፍሲ ተኣሲሩ ብዘይገበሮ ምስቶም ዓመፅቲ ምስቶም ከተርቲ እናኸደ ከሎ መልኣኽ እግዚኣብሔር ብጳውሎስ ባህ ስለ ዝበሎ ንጳውሎስ ከድሕን ኢሉ ነቶም 276 ነፍሲ ኣብ ኢድካ ሂበካ ኣለኹ ኢሉ። ብምኽንያት ሓደ ሰብ ነቶም ዓመፅትን ከተርትን ክሳዕ ቄሳር ዝበፅሕ ፍርዶም ብሰላም ካብ ማዕበል ድሒኖም ክወፁ ገይሩ። ቤተ ክርስቲያን ናይ ሰላም ቤት እያ። ኣብ ዙርያ ንዘሎ ድማ ንሰላም ምኽንያት እያ። እምበር እዚ ውድቀት እዚ ናይ ቤተ ክርስቲያን ውድቀት ንኹሎም ኣህዛብ ናብ ዕረፍቲ ከይኣትዉ ከልኪልዎም ኣሎ። እሞ ንመለስ። ብሰርኹም ስም እግዚኣብሔር ኣብ ማእከል ኣህዛብ ይፅረፍ ኣሎ እዩ። ተፀሪፉ እዩ ሽም ኣምላኽ። ስማዕ ኣታ ኣገልጋሊ፣ ስምዕ ኣታ ምእመን፣ ንዓ ንርእስኻ ክትነብርን ንኣገልግሎትካ ክትሓሊ ክትብልን ነታ ቤት ኣምላኽ ከም ትፅረፍን ከም ትከፋፈልን ከም ሕማቕ ሽም ሕማቕ ሽታ ከም ትሽትትን ዝገበርናዮ ኣነ ንስኻን ኢና። እሞ ንስኺ ተነሳሕ፣ ንስኻ ተነሳሕ፣ ኩልና ተነሲሕና ንመለስ። ተዓማፂ ድማ ካብ ማእከልና ይርሓቕ። ኣምላኽ ንስሙ ዝቐንእ ኣምላኽ እዩ እሞ ኣብ ክንዲ መርገም በረኸት፣ ኣብ ክንዲ ባእሲ ሰላም፣ ኣብ ክንዲ ውርደት ክብሪ ኣምላኽ ክንከውን ሲ ሎሚ ንሽሙ ዝሓሊ ኣምላኽ ንስሙ ይሕለ። ንኣና ኣይኮነን ወእግዚኣብሔር ንኣና ኣይኮነን፣ ግናኸ ስለ ምሕረትካን ሓቅኻን ኢልካ ንስምካ ክብሪ ሃብ ንበል። ስለምንታይ ኣህዛብ ኣበየሎ ኣምላኾም ዝብሉና? ኣምላኽና ኣብ ሰማያት ኣሎ፣ ዝደለየ ከዓ ኩሉ ይገብር። መዝሙር ዳዊት 115 ካብ 1 ስጋዕ 3። እምበኣር ኣብ ዘካርያስ ምዕራፍ 8 ከምቲ ንመርገም ዝኾንኩምዎ ኣብ ማእከል ኣህዛብ ንበረኸት ክገብረኩም እየ ዝብል ተስፋ ኣሎ። ንመርገም ዝኾንናዮ ንበረኸት ክኸውን ንመለስ። ዘካርያስ ምዕራፍ 8 ካብ 1 ስጋዕ 17 ከምዚ ይብል፣ ነቶም ተረፍ ህዝቢ፣ ነቶም ተረፍ እዚ ህዝቢ እዚ እውን እዚ ኩሉ ከረስዮም እየ። ሕጅስ ነቶም ተረፍ እዚ ህዝቢ እዚ ከምቲ በተን ቀዳሞት መዓልታት ዝነበርዎ ዝገበርክዎ ኣይክኾኖምን እየ ይብል እግዚኣብሔር ጎይታ ሰራዊት። ክኸውን ድማ ኣቶም ቤት ይሁዳን ቤት እስራኤልን ከምዚ ኣብ ማእከልኩም፣ ከምዚ ኣብ ማእከል ኣህዛብ መርገም ዝኾንኩም ከምኡ ከድሕነኩም እዩ። በረኸት እውን ክትኮኑ ኢኹም። ኣይትፍርሁ፣ ኣእዳውኩም ኣጽንዑ። እግዚኣብሔር ጎይታ ሰራዊት ከምዚ ይብል፣ ከምቲ ኣቦታትኩም ምስ ኣቆጥዑኒ ክፉእ ክገብሮም ዝሓሰብክዎ እሞ ዘይተጠዓስኩሉ፣ ከምኡ እውን በዘን መዓልታት እዚኣተን ንየሩሳሌምን ንቤት ይሁዳን ሰናይ ክገብረሎም እየ። ከም ብሓድሽ ከኣ ሰናይ ክገብረሎም ሓሲበ ኣለኹ። ኣይትፍርሁ ይብል እግዚኣብሔር ጎይታ ሰራዊት። እቲ እትገብርዎ ዝግባኣኩም ነገርሲ እዚ እዩ። ነፍሲ ወከፍ ነንብጻዩ ሓቂ ተዛረቡ። ኣብ ደገታትኩም ፍርዲ ሓቅን ሰላምን ፍረዱ። ካባኻትኩም እውን ሓደ እኳ ብልቡ ንሓዉ እከይ ኣይሕሰበሉ። ማሕላ ሓሶት ኣይትፍተው። ነዚ ኩሉ እጸልኦ እየ ይብል እግዚኣብሔር ጎይታ ሰራዊት። መርገምና ናብ በረኸት ክልውጥ ተደኣ ኮይኑ እዚ ዝእዘና ዘሎ ንግበር። እምበኣርሲ ብኩሉ ኣምልኾን ምርዛንን ሃዲእና ኣብዛ ምድሪ እዚኣ ክንነብር ስለ ኩሎም ኣሕዛብ፣ ስለ ነገስታት፣ ስለ መኮንንቲ ንጸሊ። እቲ ናብ ፍልጠት ሓቂ ክመጽእ ዝፈቱ እግዚኣብሔር መድሓኒና እዚ ጸሎት እዚ ቅቡል እዩ። እግዚኣብሔር ይመስገን። እምበኣር ኣብ ንሓድሕድና ድማ ክንፍወስ ሓጢኣትና ንተኣመን። ያዕቆብ 5ይ ምዕራፍ ካብ 16 ክሳብ 18። እምበኣርሲ ምእንቲ ክትፍወሱ ንሓድሕድኩም ሓጢኣትኩም ተኣመኑ፣ ምእንቲ ሓድሕድኩም እውን ጸልዩ። ጸሎት ጻድቕ ብግብራ ብዙሕ ተስልጥ እያ። ኤልያስ ከማና ዝደኸሙ ሰብ እዩ ዝነበረ። ዝናብ ከይዘንብ ጸልዩ፣ 3 ዓመትን ፈረቓን ከኣ ተዓጽዩ፣ እንደገና ጸልዩ፣ ዝናብ ከኣ መጽዩ። እምበኣር ጸሎት ጻድቕ ብግብራ ብዙሕ ተስልጥ እያ እሞ ኣብ ንሓድሕድና ንጸላለ። እግዚኣብሔር ይባረኽ። እምበኣር ከምዚ ይብል፣ ቀቅድሜኻ ክኸይድ ንዝንጉር ዘበለ ሰጥ ከብሎ፣ ንመዓጾ ኣስራዚ ክሓማሾ እየ፣ ንመሸጎር ሓጺን ድማ ክሰባብሮ እየ። ኣነ ብስምካ ዝጸዋዕኩኻ እግዚኣብሔር ኣምላኽ እስራኤል ምዃነይ ምእንቲ ክትፈልጥሲ፣ መዝገብ ጸልማት ኣብ ስውር ተሓብአ ሃብቲ ክህበካ እየ ከም ዝበለ፣ ምእንቲ ያዕቆብ ባርያይ ኢለ። ሰብ የተስእ እግዚኣብሔር ምእንቲ ቤተ ክርስቲያኑ ንቂሮስ ከም ዘተስአ እሞ ቂሮስ ትእዛዝ ሂቡ ነታ ቤተ መቕደስ ስርሕዋ ኢሉ በዓል ዘሩባቤል፣ ንበዓል ኢያሱ፣ ንበዓል ሃጌ፣ ንበዓል ዘካርያስ፣ ንበዓል እዝራ ከም ዝለኣኾም ሎሚ ንቤቱ ዝሓልዩ ባሮት ከተስእ ንጸሊ። እግዚኣብሔር ምእንቲ ያዕቆብ ባርያ ኢለ ነዚ ኣተሳእኩኻ ከም ዝብል ንማሕበሩ ክብል ሰብ ከተስእ ድማ ንጸሊ። ዝወድሓንካ ዝወድሓንኪ እግዚኣብሔር ተመስገነ ይኹን። ናብ ቤት ኣምላኽ፣ ናይ ቤት ኣምላኽ ዘይምጥዓይ ንኹሉ ለኪምዎ፣ ንኹሉ ባላሽዎ። ንመለስ ናይ ቤት ኣምላኽ ምጥዓይ ንኹሉ ሰብ ዕረፍቲ እዩ። ዝወድሓንኩም እግዚኣብሔር ይባርኩም። ኣሜን።